ሰላም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮም መደባት ሒዝና መጺና ኣለና። ምክትታልኩም ብኽብሪ ንዕድም። ኣብ መላእ ጸወታታት ኣፍሪቃ 2019 ክትሳተፍ ዝጸንሐት ሃገራዊት ጋንታ ኤርትራ ትማሊ 30 ነሓሰ ውድድራታ ዛዚማ። ኤርትራ ብመንገዲ ዮዲት ኣብርሃም ኣብ ናይ ደቂ ኣንስትዮ ናይ 10,000 ሜትሮ ውድድር ተሳቲፋ ነይራ። ኣብዚ ውድድር እዚ ኢትዮጵያውያን ኣትለታት ንሰለስቲኡ መዳልያታት ክወስዱ እንከለዋ፣ ንፈለማ እዋን ኣህጉራዊ ውድድር ዘካየደት ዮዲት ድማ ብ34 ደቂቕን 48 ካልኢትን 10ይ ተርታ ሒዛ። ትማሊ ድሕሪ ቀትሪ ንናይ 1500 ሜትሮ ናይ ፍርቂ ፍጻመ ውድድር ክትሓልፍ ዝኸኣለት ራሄል ዳንኤል ናይ ፍጻመ ውድድር ኣካይዳ ነይራ። ኣብቲ ልዑል ምትህልላኽ ዝተራእየሉ ውድድር፣ ኬንያዊት ካሌኒ ኪፕሮፕ ብ4 ደቂቕን 19 ካልኢትን 33 ንኡስ ካልኢትን ዕውትቲ ክትከውን እንከላ፣ ራሄል ድማ ብ4 ደቂቕን 27 ካልኢትን 0.4 ንኡስ ካልኢትን 10ይ ተርታ ሒዛ። ኣብ 5000 ሜትሮ ናይ ፍጻመ ውድድር ደቂ ተባዕትዮ ኤርትራ ንኣትለታት ዓወት ሃብተ፣ ዮሃንስ ክፍለን ተስፉ ተወልደን እያ ኣሳቲፋ። ነዚ ውድድር እዚ ሰለስቲኦም ኬንያውያን ኣትለታት ክዕወትሉ እንከለዉ፣ ዓወት ሃብተ መበል 11፣ ዮሃንስ ክፍለ መበል 12፣ ተስፉ ተወልደ ድማ ኣብ መበል 17 ተርታ ተሰሪዖም። ኤርትራ መዳልያ ክትዓትረሉ ልዑል ትጽቢት ተገይሩሉ ዝነበረ ውድድር፣ ውድድር ፍርቂ ማራቶን እዩ። ቅድሚ 4 ዓመታት ኣብ ዝነበረ ተመሳሳሊ ውድድር፣ ኤርትራ ብዘርእሰናይ ታደሰ ወርቂ መዳልያ ክትዓትር ክኢላ ከም ዝነበረት ዝዝከር ኮይኑ፣ ኣብዚ ናይ ሎሚ ዓመት ውድድር ድማ ንግርማይ ገብረስላሴን ንዮናስ ያዕቆብን ኣሳቲፋ ብምንባራ፣ ተመሳሳሊ ዓወት ክትዓትር ትኽእል እያ ዝብል ግምት ነይሩ። እንተኾነ ግን ኣይሰለጠን። ኬንያውያንን ሞሮካውያንን ኣትሌታት ጸብለል ክብሉ ክኢሎም። ነዚ ውድድር እዚ ኬንያዊ ኤኪሩ ቱቲስ ብ1 ሰዓትን 01 ደቂቕን 42 ካልኢትን ክዕወተሉ እንከሎ፣ ሞሮካውያን ኣልዓራቢ ረዳን ሳህሊ ሓምዛን ካልኣይን ሳልሳይን ኮይኖም። ግርማይ ገብረስላሴ ብ1 ሰዓትን 5 ደቂቕን 25 ካልኢትን 10ይ ተርታ ክሕዝ እንከሎ፣ ዮናስ ያዕቆብ ድማ ካብ ግርማይ 9 ካልኢት ድሒሩ መበል 11 ኮይኑ ሕንጻጽ ረጊጹ። ኣብ ተመሳሳሊ ርሕቀት ደቂ ኣንስትዮ ኢትዮጵያውያን ኣትለታት ካብ ቀዳማይ ክሳብ ሳልሳይ ተርታ ክስርዓ እንከለዋ፣ ኤርትራውያን ኣትለታት ዶልሺ ተስፉ፣ ስምረት መርሃውን ኮኾብ ተስፋጋብርን ካብ 10ይ ክሳብ መበል 12 ተርታ ሒዘን። ንኣስታት 2 ሰሙን ክካየድ ዝቐነየ መላእ ጸወታታት ኣፍሪቃ፣ ኦል ኣፍሪካን ጌምስ፣ ሎሚ ኣብ ስታዲየም ከተማ ራባት ብዝካየድ ጽምብል ይዛዘም ኣሎ። ሃገራዊ ፌደሬሽን ኩዕሶ እግሪ ኤርትራ ምስ ኮሚሽን ባህልን ስፖርትን ካልኦት መሻርኽቱን ብምትሕብባር ድሕሪ ምዝዛም ሴካፋ ትማሊ ምሸት ንኹሎም ኣብዚ ውድድር ክሳተፉ ዝቐነዩ ኣባላት ኣብ ሆቴል ኣስመራ ፓላስ ናይ ድራር እንግዶት ኣካይዱ። ኣብቲ ናይ ቻው ደሓን ኩኑ ምሸት ነቲ ክካየድ ዝቐነየ ውድድራት ኣመልኪቱ ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ኢሳያስ ኣብርሃም ኣብ ዘስምዖ ቃል፣ ናብዚ መዛዘሚ እንቋዕ ብሰላም ኣብጽሓና ድሕሪ ምባል፣ ን2 ሳምንቲ ዝተኻየደ ናይ ትሕቲ 15 ዓመት ውድድር ሴካፋ ብጽቡቕ ምዝዛሙ ገሊጹ። ዝነበረ ናይ ተወዳዳርነት መንፈስ ከኣ ኣዝዩ ዓቢ ምንባሩ ኣብሪሁ። ቀጺላ ኮሚሽነር ናይዚ ውድድራት ኮይና ዝቐነየት ሚስ ፔትራ ቶረስ፣ ሴካፋ ኣብ ኤርትራ ምክያዱ ፍሉይ መቐረት ክህልዎ ከም ዝኸኣለ ብምሕባር፣ ዝኾነ ሽግራት ከም ዘይነበረን ምሕልፎ ንድሕሪ ሕጂ እውን ብተመሳሳሊ ኤርትራ ኣብ ዝመጽእ ዓመታት ንዝሰላሰል ጸወታታት ከተእንግዶ ከም እትደሊ ሙሉእ ብሙሉእ ሰናይ ድሌታ ገሊጻ። ፕረዚደንት ሴካፋ ዶክተር ሁተሰም ጃዕፈር ድማ ናብ ኤርትራ እንቋዕ መጻኹም፣ ኣዝዩ ፍሉይ ጦብላሕታ ዝገድፍ ኮይኑ ረኺበዮ። ኣብ መጻኢ እውን እዚ ውድድራት ከምቲ ፔትራ ዝበለቶ ብቐጻሊ ኤርትራ ከተእንግዶ እውን ኣነ ይድግፎ እየ። ስለቲ ዝተገብረልና ኩሉ ኣቀባብላ ኣዚና ኢና ነመስግን ኢሉ። ፕረዚደንት ኮንፌደሬሽን ኩዕሶ እግሪ ኣፍሪቃ ሚስተር ኣሕመድ ኣሕመድ ብግዲኡ፣ ኣዝዩ ጽቡቕ ጸወታ ኢና ርኢና። እዚ ድማ ማዕረ ክንደይ ኡጋንዳውያን ከም ዝተዳለዉ ዘርኢ እዩ። ዮሃና ድማ ክብሎም ይፈቱ። እዚ ውድድራት ካብ መጀመርትኡ ኣትሒዙ ብጽፉፍ ይካየድ ምንባሩ ካብ ኣባላት ሴካፋ ሓደ ብሓደ ሓበሬታ ይበጽሓኒ ነይሩ እዩ። ውድድራቱ ድማ ብዘይ ስክፍታ ኣብ መፈጸምትኡ ኣብጺሕዎ ኣሎ እሞ ደጊመ እንቋዕ ሓጎሰና ክብል ተዛሪቡ። ኣብዚ ውድድራት ነቲ ንኹሎም ዲያኑ ጠርኒፉ ክዓዪ ዝቐነየን ኣብ 2018 ኣብ ዝተኻየደ ዋንጫ ዓለም ከም ዝዳነየ ዝንገረሉን ዦን ክላውድ ብስም ኤርትራውያን ዲያኑ ህያብ ተበርኪትሉ። ብድሕሪዚ ኣብቲ ምሸት ዝተፈላለየ ንባህላዊ ሃገርና ዝገልጽ ደርፍታት ቀሪቡ። ፕረዚደንት ካፍ ሚስተር ኣሕመድ ኣሕመድ ቅድሚ እቲ ናይ መዛዘሚ ጸወታ ምፍላሙ ኣብ ሰዓታት ድሕሪ ቀትሪ ናብ ቤት እቲ ዝሓለፈ ሰሙን ካብዛ ዓለም ብሞት ዝተፈለየ ኣባል ፊፋን ፕረዚደንት ሃገራዊ ፌደሬሽን ኩዕሶ እግሪ ኤርትራን ነበር ኣቶ ተስፋይ ገብረየሱስ ብምኻድ ንስድራ ስድራ ቤቱ ጽንዓት ይሃብኩም ኢሉ። ብ23 ነሓሰ ኣብ መበል 78 ዓመት ዕድሚኡ ብሕማም ዝዓረፈ ኣቶ ተስፋይ ከም ኢንተርናሽናል ዳንያን ኢንስትራክተር ዳንነትን ፊፋን ካፍን ከምኡውን ፕሬዚደንት ኮንፌዴሬሽን ኩዕሶ እግሪ ሃገራት ምብራቕን ማእከላይን ኣፍሪቃ ሴካፋ፣ ፕሬዚደንት ኩዕሶ እግሪ ኢትዮጵያን ኤርትራን ብምዃን ብድምር ንልዕሊ 50 ዓመት ምስርሑ ይፍለጥ። ዓባይ ሃገራዊት ጋንታ ኩዕሶ እግሪ ኤርትራ ኣብ ጽዑቕ ልምምድ ከም እትርከብ ኣሰልጣኒ እታ ሃገራዊት ጋንታ ኣቶ ኣለምሰገድ ኤፍሬም ገሊጹ። እዛ ሃገራዊት ጋንታ ነቲ ዝመጽእ ረቡዕ 4 መስከረም ኣንጻር ናሚብያ ኣብ ኣስመራ ንዝለዋ ግጥም መጻረዪ ዋንጫ ዓለም ኣብ እትገብሮ ዘላ ምድላዋት ኣብ ኤውሮጳን ኣፍሪቃን ዝጻወቱ ተጻወትቲ ድሮ ምስኣ ልምምድ ጀሚሮም ከም ዘለዉ ዝተፈልጠ ኮይኑ፣ ካብ ውሽጢ ሃገር ድማ እቶም ንኣስታት ሸውዓተ ኣዋርሕ ብሓባር ተጠርኒፎም ዝጸንሑ ናይ ትሕቲ 20 ዓመትን ካብ ዝተፈላለዩ ጋንታታት ዞባ ማእከል ዝተመርጹ ተጻወትትን ተዳልዮም ምህላዎም ገሊጹ። ድሮ እውን ገሊኦም ምስዛ ሃገራዊት ጋንታ ተጠርኒፎም ልምምድ ኣብ ምክያድ ይርከቡ። ንምጥቃስ ዝኣክል፣ ክሪስቶፈር ሓደ ካብቶም ኣብ ስዊድን ምስ ናይ ካልኣይ ዲቪዥን ጋንታ ዝጻወት እዩ። ኣብቲ ናይ ረቡዕ ግጥም መሳጢ ብቕዓት ከንጸባርቕን ገለ ተኣምር ከርእን ትጽቢት ካብ ዝግበረሎም ዘሎ ተጻወትቲ ሓደ ምዃኑ ድማ ኣሰልጣኒ ኣለምሰገድ ኤፍሬም ይገልጽ። ብኻልእ ወገን፣ ምስ ሱዳናዊት ክለብ ካርቱም ወጠኒ ብሉጽ ብቕዓት ከርኢ ዝወርሐን ኣብ ቻምፒዮን ክለባት ኣፍሪቃ ዝሳተፍ ዘሎን ዮናስ ሰለሙን ምስዛ ሃገራዊት ጋንታ ምጽንባሩ ክፍለጥ እንከሎ፣ እቶም ኣብ ውሽጢ ሃገር ዝመደበሮም ምኩራትን ንኣሽቱን ተጻወትቲ ካብ ሓድሕድ ዘይሰናነፍ ጽቡቕ ክእለት የንጸባርቑ ከም ዘለዉ ተሓቢሩ። ድሕሪ ቱር ዲ ፍራንስ ብዕቤቱ ኣብ ካልኣይ ደረጃ ዝስራዕ ቮልታ ስጳንያ ሻምናይ መድረኹ ሎሚ ኣሰላሲሉ። ኣብዚ ውድድር ኤርትራዊ ኣማኑኤል ገብረእግዚኣብሄር ንክለብ ዳይሜንሽን ዳታ ወኪሉ እዩ ዝሳተፍ ዘሎ። ናይ ሎሚ መድረኽ ካብ ቫልስ ክሳብ ኢጓላዳ 166.9 ኪሎ ሜተር ሸፊኑ ውዒሉ። ተቐዳደምቲ ኣብ ሰዓት 43.39 ኪሎ ሜተር ቅልጣፈ ነይርዎም። ይኹን እምበር ኣብ መወዳእታ ነታ ሓሓሊፉ ቁልቁለትን ዓቐበትን ዘጠቓለለት ውድድር ቀዳመይቲ ጉጅለ ብሓደ እያ ውድድራ ፈጺማ። በዚ መሰረት ቀዳማይ ጀርመናዊ ኒኪያስ ኣርንት ናይ ክለብ ሳንዌብ ብ3 ሰዓትን 50 ደቂቕን 48 ካልኢትን ቀዳማይ ክወጽእ እንከሎ፣ ኤርትራዊ ኣማኑኤል ገብረእግዚኣብሄር ድማ 112 ተርታ ብምሓዝ ንውድድሩ ፈጺሙ። ናይ ግዜ ብጫ ማልያ ምስ ፈረንሳዊ ኒኮላስ ኤደት ናይ ክለብ ኮፊድስ ኣላ። ንናይ ነጥቢ ኣብ እትወሃብ ቀጠልያ ማልያ ኮሎምቢያዊ ናይሮ ኪንታና ብ50 ነጥቢ ይመርሕ። ስጳንያዊ ኣንገል ማድሬዞ ድማ ብሉጽ ኣንበሳ ዓቐብ ተቐዳዳማይ ብዝብል ስያመ ንእትወሃብ ማልያ ይቕልስ ኣሎ። እዚ ንመበል 74 ግዜኡ ዝካየድ ዘሎ ቮልታ ስጳንያ፣ ጽባሕ 1 መስከረም ተቐዳደምቲ ካብ ኣንዶሮ ላቬላ ተበጊሶም ኣብ ኮርታልስ ዲ ኢንካምፕ ዝዛዘምዎ ናይ 94.4 ኪሎ ሜተር መድረኽ ክቕጽል እዩ። ቮልታ ስጳንያ 21 መድረኻት ዘጠቓልል ኮይኑ፣ ብዓለም ካብ ዝካየዱ ውድድራት ብዕቤቱ ብካልኣይ ደረጃ ዝጥቀስ እዩ። ግጥማት ፕሪምየር ሊግ እንግሊዝ ብናይ ራብዓይ ሰሙን ጸወታታቱ ቀጺሉ ውዒሉ። ቀዲማ ጸወታኣ ዘካየደት ዝሓለፈ ሰሙን ብክሪስታል ፓላስ ስዕረት ዝገጠማ ማንቸስተር ዩናይትድ ናብ ሜዳ ሳውዛምፕተን ተጓዒዝያ ጸወታ ኣሰላሲላ። ጸወታ ከም ዝተጀመረት ትሕብር ፊስካ ብማይክ ዲን ምስ ተነፍሐት፣ ዩናይትድ ልዳት ሳውዛምፕተን ክትደፍር 10 ደቓይቕ ጥራይ ወሲድላ። ብመንገዲ መንእሰይ ኣባላ ዳንኤል ጄምስ ብልጽቲ ሸቶ ብምምዝጋብ ንጸወታ 1-0 ክትመርሖ ጀሚራ። ክሳብ ዕረፍቲ ዝተመዝገበ ሸቶ ስለ ዘይነበረ ድማ ጸወታ ብመሪሕነት ማን ዩናይትድ 1-0 እዩ ናብ ካልኣይ እብረ ኣምሪሑ። ድሕሪ ዕረፍቲ ሳውዝሃምፕተን ኣብ መበል 58 ደቂቕ ንዝረኸበታ ናይ መኣዝን ቅላዕ ብመንገዲ ተኸላኻሊኣ ቨርስተርጋርድ ሸቶ ብምምዝጋብ ንውጽኢት ኣመዓራርየቶ። ጸወታ ድማ መቐረቱ ወሰኸ። ዓላሚ ማን ዩናይትድ ሶልሻየር ንጸወታ ናብ ረብሕኡ ንምቕያር ንያን ማታን ኣንድሬ ፔሬራን ብኔማንያ ማቲችን ጆሲ ሊንጋርድን ብምቕያር ንጸወታ ናብ ረብሕኡ ክቕይር ክፍትን ተራእዩ። ኣብ መበል 73 ደቂቕ ንሸቶ ሳውዝሃምፕተን ዝሃንደሰ ኬቪን ዳንሶ ብዘንጸባረቖ ሓርፋፍ ጸወታ ካልኣይ ብጫ ብምውሳዱ ካብ ሜዳ ተባረረ። ዝኾነ ዝተመዝገበ ሸቶ ብዘይምንባሩ ንጸወታኣ ብ10 ተጻወትቲ ዝዛዘመት ሳውዝሃምፕተን ምስ ማንቸስተር ዩናይትድ ነጥቢ ተማቒላ። ማን ዩናይትድ ኣብ ቀዳማይ ጸወታ ኣብ ልዕሊ ቼልሲ 4-0 ድሕሪ ምዕዋታ፣ ኣብ ዝሰዓበ ሰለስተ ጸወታታት ካብ መጋጥምታ ክልተ ነጥቢ ጥራይ እያ መንዚዓ። ድሒሮም ኣብ ዝተኻየዱ ሽዱሽተ ጸወታታት ማንቸስተር ሲቲ ኣብ ሜዳኣ ንብራይተን ዓዲማ እያ ገጢማ። እዛ ሻምፒዮን ዝሓለፈ ዓመት ዝኾነት ብጓርዲዮላ ትስልጠን ጋንታ ጸወታ 2 ደቂቕ ከይመልአ ብመገዲ ዴቪድ ሲልቫ ዝተሃንደሰት ኩዕሶ ካብ ሃንዳስ ማእከል ሜዳኣ ዴብራይን ሸቶ ብምምዝጋብ ንጸወታ 1-0 ክትቅልሶ ጀመረት። ኣብ መበል 42 ደቂቕ እውን ካብ ሰርጂዮ ኣጉዌሮ ካልኣይቲ ብምርካብ ንዕረፍቲ 2-0 ኣምሪሓ። ድሕሪ ዕረፍቲ ኣብ መበል 52 ደቂቕ ኣጉዌሮ ብልጽቲ ሸቶ ብምውሳኽ ንጸወታ 3-0 ከግፍሖ እንከሎ ንዴቪድ ሲልቫ ቀይሩ ዝኣተወ በርናንዶ ሲልቫ ራብዐይቲ ወሲኹ። በዚ ድማ ማንቸስተር ሲቲ ንብራይተን ብገፊሕ 4-0 ረቲዓታ። ብፍራንክ ላምፓርድ ትዕለም ቸልሲ ኣብ ስታንፎርድ ብሪጅ ንሸፊልድ ዩናይትድ ኣንጊዳ። ብመንገዲ መንእሰይ ኣጥቃዒኣ ታሚ ኣብርሃም ኣብ መበል 19 ከምኡውን 43 ደቓይቕ ብዝረኸበተን ክልተ ሸቶታት ንዕረፍቲ 2-0 መሪሓ ወጽያ። ድሕሪ ዕረፍቲ ንጉድለታታ ኣሪማ ዝኣተወት ሸፊልድ ኣብ መበል 46 ደቂቕ ካብ ካሉም ሮቢንሰን ብዝረኸበታ ሸቶ ንውጽኢት ከተጽብቦ ተራእያ። ብኣንጻሩ ቸልሲ ንውጽኢት ጸወታ ከግፍሓ ንዝኽእላ ዕድላት ብመንገዲ ኣብርሃም፣ ማውንትን ባርክልን ብተደጋጋሚ እኳ እንተፈተነት ሸቶ ክተመዝግብ ኣይከኣለትን። ጸወታ ኣብ ኣጋ ምዝዛሙ ተጻዋታይ ሸፊልድ ሮቢንሰን ብመኣዝን ዝዓጸፋ ኩዕሶ ተኸላኻሊ ክለብ ቸልሲ ከርት ዙማ ክከላኸል ክብል ብጌጋ ናብ ልዳቱ ሸቶ ብምምዝጋቡ ጸወታ 2-2 ክዛዘም ክኢሉ። ክሪስታል ፓላስ ኣብ ሜዳኣ ኣንጻር ኣስቶን ቪላ ጸወታ ኣሰላሲላ። ኣብዚ ኣስቶን ቪላ ንግብጻዊ ኣከፋፋሊኣ ትሬዝገት ኣብ መበል 54 ደቂቕ ብክልተ ብጫ ዝሰኣነትሉ ጸወታ፣ ፓላስ ኣብ መበል 77 ካብ ጆርዳን ኣየው ብዝረኸበታ ሸቶ 1-0 ብምዕዋት ኣገደስቲ ሰለስተ ነጥቢ ሓፊሳ። ሌስተር ሲቲ ንበርንማውዝ ዓዲማ ተጻዊታ። ኣብዚ ተጻዋታ ጂሚ ቫርዲን የሪ ቴለማንስን ዝደመቑሉ ምሸት፣ ኣብ መበል 12 ደቂቕ ቫርዲ ብልጽቲ ሸቶ ብምምዝጋብ ንክለቡ መሪሕነት ኣትሒዝዋ። 3 ደቂቕ ጸኒሑ ካሉም ዊልሰን ንጸወታ ማዕረ ትገብር ሸቶ ንበርንማውዝ ከመዝግብ እንከሎ፣ ሌስተር ኣብ መበል 41 ደቂቕ ብመንገዲ ቴለማንስ ንዕረፍቲ 2-0 መሪሓ ካብ ምውጻእ ኣይተዓግተትን። ኣብ ዝሰዓበ እብረ እውን ቫርዲ ኩዕሶን ሰኪዐትን ብምውሃዱ ሌስተር ንበርንማውዝ 3-1 ረቲዓታ። ኒውካስል ንዋትፎርድ ዓዲማ ኣብ ዘካየደቶ ጸወታ ማዕረ 1-1 ተፈላልያ። ኣብዚ ጸወታ ዋትፎርድ ብመንገዲ ዊል ሂውስ ኣብ ካልኣይ ደቂቕ ብዘመዝገበታ ቅልጥፍቲ ሸቶ ንጸወታ ክትመርሕ እኳ እንተጀመረት፣ መሪሕነታ ግን ልዕሊ 40 ደቓይቕ ዝቕጽል ኣይነበረን። ኣብ መበል 41 ደቂቕ ተኸላኻሊ ኒውካስል ስካር ንክለቡ ተመዓራሪ ሸቶ ኣመዝጊቡ። ድሕሪ ዕረፍቲ ዝኾነ ለውጢ ስለ ዘይነበረ ድማ ጸወታ 1-1 ተዛዚሙ። ብዘይካዚ ዌስትሃም ንኖርዊች ዓዲማ ኣብ ዘካየደቶ ጸወታ ቅድምን ድሕርን ዕረፍቲ ሰባስቲያን ሃለርን ኣንድሪያ ያርሜላንኮን ሸቶታት ብምምዝጋቦም ዌስትሃም 2-0 ክትዕወት ክኢላ። ድሒሩ ዝተኻየደ ጸወታ ኣብ መንጎ ክለባት ሊቨርፑልን በርንለይን እዩ ነይሩ። ኣብዚ ጸወታ ብሊቨርፑል ተዓብሊሉ ዘምስየሉ ምሸት፣ ዘ ሬድስ መሪሕነት ክሕዙ ፍርቂ ሰዓት እዮም ተጸብዮም። ተኸላኻሊ ሊቨርፑል ኣሌክሳንደር ኣርኖልድ ንልዳት ዝሰደዳ ኩዕሶ ልዳት ኒክ ፓፕ የዕንዚዛ ኣብ ሰኪዐት ብምዕላባ ሊቨርፑል መሪሕነት ሒዛ። መሊሳ ብጌጋ ተኸላኻሊ ቤን ሚ ዝተረኸበት ኩዕሶ ብሳድዮ ማነ ኣቢላ መሪሕነታ ኣደልዲላ። ኣብ ዝሰዓበ ፍርቂ ጸወታ እውን እንተኾነ ፈርሚኒዮ ሸቶ ብምቑጻሩ ሊቨርፑል ነዚ ግጥም 3-0 ብምዕዋት ነጥባ ናብ 12 ክብ ኣቢላ። በዚ ድማ ንማንቸስተር ሲቲ ብክልተ ነጥቢ ቀዲማ ኣብ ኮረሻ መሪሕነት ትርከብ። ዝኸበርኩም ተኸታተልቲ መደብ ዩትዩብ ቻነል ሲነማ ሰመረ፣ ንሎሚ ዝበልናዮ መደባት ኣብዚ ወዲእና ኣለና። ጽባሕ ብኻልእ መደባት የራኽበና። ሰሰናዩ።